ሰላም ሰላም ዝኸበርኩም ተኸታተልቲ መደባትና፣ ንኣተዓባብያ ቆልዑ ብዝምልከት ዝጀመርናዮ ትሕዝቶ ካልኣይ ክፋሉ ናባኹም ከነብሎ ኢና። ኣብቲ ዝሓለፈ ዘመሓላለፍናዮ ዝተፈላለዩ ፍላስፋታት ንባህርያት ቆልዑ ብዝምልከት ናብ ክልተ ከም ዝኸፋፍሉን ድሕሪ ነዊሕ ክትዕን ምርድዳእን ተወርሶ ንዘለዎ ግደ ከምኡ እውን ወለዲ ድሕሪ ወሊድ ንዘካይድዎ ስራሕ ብምውሳብ ናብ ዝተበጽሐ መደምደምታ ኢና ኣቕሪብናልኩም ነይርና። እሞ ነዚ መበገሲ ብምግባር ናብ ዝስዕብ ዝርዝር ሓበሬታ ኢና ክንጓዓዝ። ከም ወትሩ ኣብ ኮመንት ርእይቶኹም ምስፋር ኣይትሕመቑ። ክቡራት ሰማዕትና፣ ብፍላይ ኣብዚ ግዜ እዚ ደቅና ብምዕራባውያን ተጸሊምሉ ኣብ ዘለውሉ ግዜ ንወለዲ ከቢድ ስራሕ ክሓተና እዩ። ምኽንያቱ እቲ ሎሚ ንገብሮ ወፍሪ ጽባሕ ሰፊሕ ምህርቲ ክንረኽበሉ ስለ ዝኾንና። ብኣንጻሩ እቲ ሎሚ ንጻወቶ ሸለልትነት ከቢድ ዋጋ ከኽፍለና እዩ። ስለዚ ኣብ ኣተኣላልያ ደቅና እንጻወቶ ሜላ ብጥበብ ይኹን እምበር፣ ደቅኹም ሃሪምኩም ተጨንቕዎም ኣለኹም፣ እንታይ ዶስ ምንታይ ዶስ እናበሉ ነቶም ዒሕ ፍንጭሕ ኢልካ ዝወለድካዮም ደቅኻ ካብ ገዛኻ ክወስድዎ ምዕዛብ ልሙድ እናኾነ ይመጽእ ኣሎ። ከምዛ ዝረበሸካ ከልቢ ዝወስዱልካ ዘለዉ ወላ እኳ ይግድሶም፣ እዝስ ኣይግድን። ስለዚ ክቡራት ወለዲ፣ ኣብቲ እነካይዶ ምዝራእ ምህርቲ ከየጽዓቕካን ከየስሓብካን ደኣ ይኹን። በሉ ካብ ከምዚ የድሕነና። ወይለይ፣ ሎሚ ናይ ወለዲ ክላስ እንድያ። ሃየ ክቡራት ወለዲ፣ ርእይቶኹምን ነቐፌታኹምን ኣብ ኮመንት ምስፋር ኣይትረስዑ። ክቡራት ወለዲ፣ ገለ ወለዲ ንቆልዑ እቲ ዘድልዮ መሰረታዊ ነገራት እንተማሊእሉ ካልእ ኣገዳስነት የብሉ ክብሉ እንከለዉ፣ ገለ ድማ ብዘይካ ቀረብ መሰረታዊ ጠለባት ንቆልዑ መጻወቲ ምቕራብ፣ ምስ ዝተፈላለዩ ጉዳያትን ቦታታትን ምልላይ፣ ፍሉይ ቆላሕታ ምሃብ ከም ኣገዳስን ወሳንን ይወስድዎም። እዚ ኣቐዲሙ ዝሰፈረ ክልቲኡ ኣገባባት ምስ ቁጠባን ኩነታት መነባብሮን ስለ ዝተሓሓዝ፣ እቲ ሓደ ጽቡቕ፣ እቲ ካልእ ድማ ሕማቕ ናብ ዝብል መደምደምታ ዝወስድ ኣይኮነን። እቲ ዋጋ ይኹን ክፍሊት ዘይሕተቶ መንፈሳውን ስነ ኣእምራውን ናብዮት እቲ ዝበለጸን ዝሓየለን ምዃኑ እዮም ክኢላታት ዝሰማምዕሉ። ንምዃኑ እዚ መንፈሳውን ስነ ኣእምራውን ዝኣመሰሉ ናብዮት ብኸመይ ይግለጹ? ነዘን ሓሳባት ተኸታተሉ። ሃየ። ቆልዑ ክዛረቡ ጽን ኢልካ ናይ ምስማዕ ባህሊ ካብ ወለዲ ግድን ክርከብ ኣለዎ። ዝተፈላለየ ነገራት ንምስራሕ ክፍትኑ እንከለዉ ብልቢ ምትብባዖም የድሊ። እዚ ኣብ መጻኢ ህይወቶም ንዝህልዎ እወታዊ ጽልዋ ደጋጊምካ ምግንዛቡ ይግባእ። ዝኸበርኩም ወለዲ፣ ብወገና ቡም ሪንሲድ ዝተባህለት ተመራማሪት ማሕበራዊ ስነ ፍልጠት ብወለዲ ኣብ ልዕሊ ደቆም ንዝጥቀምሉ ኣገባብ ኣተሓሕዛን ኣተኣላልያን ንዝፍጽሙ ዓይነታት ኣካይዳ ንተኸታታሊ 5 ዓመታት ኣብ ልዕሊ 100,000 ወለዲ 45 ሃገራት ኣብ ዘካየደቶ መርመራ፣ ነቶም ወለዲ ናብ ኣርባዕተ መደባት ብምምቕቓል መግለጺታት ገይራትሎም ኣላ። ሓደ፣ መልካዊ ኣተሓሕዛ፣ ክልተ፣ ሚዛናዊ ኣተሓሕዛ፣ ሰለስተ፣ ናጽነታዊ ኣተሓሕዛ፣ ኣርባዕተ፣ ሸለልትነታዊ ኣተሓሕዛ ንዝብሉ መለክዒታት እያ ዳህሲሳ። ዝኸበርኩም ወለዲ፣ ንመረዳእታን ግንዛበን መወከስን ብምሕሳብ ንኣርባዕቲኡ ብዝርዝር ናባኻትኩም ከነብሎ ኢና። ሕጂ እውን ምክትታልኩም ኣይፈለየና። ቀዳማይ፣ ምልካዊ ኣተሓሕዛ ማለት ኣተዓባብያ ቆልዑ። ምልካዊ ኣተሓሕዛ ምስ ሕግን ስርዓትን ብዝያዳ ይተኣሳሰር። ወለዲ ኣብ ገዝኦምን ምስ ደቆምን ዝትግበር ሕግን ስርዓትን የውጽኡ። ውሉዳት ዝገብርዎ፣ ዝሓትዎ፣ ዘንጸባርቕዎ ብምሉኡ ምስ ሕግታትን ስርዓትን ናይታ ስድራ ይተኣሳሰር። ቅቡልን ዘይቅቡልን ብዝብሉ እናተኸፋፈለ ይቕጽል። ተሳትፎ ቆልዑ እምብዛ ዝተወሰነ ወይ ዝተገደበ እዩ። ንሕግን ስርዓትን ስድራ ምጥሓስ ዘስዕቦ መቕጻዕቲ ኣለዎም። ኣብ ከምዚ ዝኣመሰለ ስድራ ዝዓብዩ ቆልዑ፣ ሓደ፣ ብምኽባር ሕጊ ይልለዩ ወይ ይፍለጡ። ክልተ፣ ህልኸኛ ባህርያት የንጸባርቑ። ሰለስተ፣ ትሑት መንፈስ ይዓስሎም። ኣብ ነብሶም ኣይተኣማመኑን። ኣርባዕተ፣ ምስ ሰባት ተሰማሚዕካን ተሓባቢርካን ናይ ምንባር ልምዶም ትሕቲ 0 ይስራዕ። ሓሙሽተ፣ ኣብ ትምህርቲ ብጠባያቶም ማለት ብባህርያቶም ምስጉናት እዮም። እዚ ግን ምስ ትምህርቶም ምትእስሳር የብሉን። ካልኣይ፣ ሚዛናዊ ኣተሓሕዛ ኣተዓባብያ ቆልዑ። እዞም ወለዲ ልክዕ ከምቶም ናይ ምልካውያን ወለዲ ዝምርሕሉ ሕግን ስርዓትን ኣለዎም። ኣብዞም ስድራ ቤት እቲ ዝመጽእ ሕግን ስርዓትን ስለምንታይ ክትግበር ከም እተደለየ መምርሒ ይግበረሉ። እዚ ማለት ዕላምኡ ንጹርን ፍሉጥን ይኸውን። ገለ ወለዲ ደቆም ንዝምርሕሉ ሕግን ስርዓትን ምስ ደቆም ሓቢሮም የውጽእዎም። ሕጊ ምስ ተጣዕሰ ንዝስዕብ መቕጻዕቲ እቶም ቆልዑ ከም ዝፈልጥዎ ስለ ዝግበር ዝሕድሶም ነገር የለን። ከምኡ ብምዃኑ ድማ ኣብ ውሽጦም ዝምዕብል ቂም ወይ ቅርሕንቲ የለን። ወለዲ ብዘይካ እቲ ሕግን ስርዓትን ንደቆም ኣብ ምትብባዕ ብሉጽ ተራ ይጻወቱ። ህያባት ይህቡን የመስግኑን። ኣብ ከምዚ ዝኣመሰለ ስድራ ዝዓበዩ ቆልዑ ዘንጸባርቕዎ ባህርያት ነዚ ስዒቡ ዝዝርዘር ይመስል። ሓደ፣ ሕጉሳትን ዕዉታትን ይኾኑ። ክልተ፣ ኣብ ምውሳን ልዑል ብቕዓት የንጸባርቑ። ኣብ ግዜ ውሳኔ ዝተፈላለዩ ኣማራጺታት ይድህስሱ። ክስዕቡ ንዝኽእሉ እንተታት ኣቐዲሞም ይፍትሹ፣ ይዳለውሉን ይግምቱን። ሰለስተ፣ ኣብ መስርሕ ህይወቶም ሓላፍነት ይወስዱ። ኣርባዕተ፣ ልዑል ርእሰ ምትእምማን የንጸባርቑ። ሓሙሽተ፣ ነብሶም ይገልጹ። ሽዱሽተ፣ ሓሳባት ሰባት ናይ ምቕባል ልዑል ብቕዓት ኣለዎም። ሸውዓተ፣ ኣብ ባህርያቶም ንኸባቢኦምን ንሰባትን ይግደሱ። ሸሞንተ፣ ምስ ከባቢኦም ተሰማሚዖምን ተጠዓዒሞምን ይስጉሙ። ሳልሳይ፣ ናጽነታዊ ኣተሓሕዛ ኣተዓባብያ ቆልዑ። ነዚ ሜላ ኣተገባብራ ዝጥቀሙ ሕግን ስርዓትን ዝበሃል መቐየዲ ወይ መከታተሊ የብሎምን። ንቆልዑ ደቆም የድሊ ንዝበልዎ መጻወቲ ወይ ካልእ ተመሳሳሊ ንብረት ብተበግሶ ወይ ብሕቶ ደቆም የማልእዎም። ነዚ ሜላ ዝቕበሉን ዝኽተሉን ወለዲ ቆልዑ ቆልዑ ምዃኖም ስለ ዘይተርፎም ብመንገዲ ደቆም ዘጋጥም ኩሉ ምስ ዕድመ ቁልዕነት ዝተኣሳሰረ እዩ ዝብል መደምደምታ ይወስዱ። ኣብ መጻኢ ኣብ ህይወት ደቆም ክስዕብ ንዝኽእል ጸገም ንበሎ ዕንወት ፍጹም ኣይቅበልዎን። ምስ ጎበዙ ነብሶም ምስ ፈለጡ ንኹሉ ክፈልጥዎን ክገድፍዎን እዮም ዝብል እምነት የንጸባርቑ። ኣብ ገዛ ከቢድ ዝበሃል ጸገም ምስ ኣጋጠመ ጥራይ እዮም ዝራኸቡን ዝዘራረቡን። ኣብዚ እውን እንተኾነ ንምምዓድ ኮነ ንምምዕርራይ ዝወስድዎ ተበግሶ ውሱን ይኸውን። ምስ ውሉዶም ዝህልዎም ርክብ ዝያዳ ናብ ዕርክነት ዝቐረበ እዩ። ኣብ ከምዚ ዝኣመሰለ ስድራ ተኾስኪሱ ዝዓበየ ቆልዓ ነዘን ዝስዕባ ባህርያት እንተንጸባረቐ ዘገርም የብሉን። ሓደ፣ ዓቐን ዝሓለፎ ኣንነት የንጸባርቕ። ክልተ፣ ኣብ ዝደለየሉ ድሌቱ ከም ዝረክብ ይፈልጥ። ሰለስተ፣ ኣብ ምኽባር ሕግን ስርዓትን ሸለልትነት ኣለዎም። ኣርባዕተ፣ ወለዱ ድሌቱ እናሃቡን እናማልኡን ስለ ዘዕበይዎ ኣብ እዋን ትምህርቲ፣ ስራሕ፣ ኩሉ ዝደለዮ ብቐሊሉ ኩሉ ዝረክብ ይመስሎም። ሓሙሽተ፣ ኣነ ዝሓሽኩ እየ፣ ዝበለጽኩ እየ ዝብል መንፈስ ስለ ዝገዝኦ ዓወት ዋላ እንተደለያ ትርሕቆም። ሽዱሽተ፣ ግዳያት ሻቕሎትን ቃዝኖትን ንኽኾኑ ዕድሎም ርሒብ እዩ። ራብዓይ፣ ሸለልትነታዊ ኣተሓሕዛ ኣተዓባብያ ቆልዑ። ነዚ ሜላ ዝኽተሉ ወለዲ ንመሰረታዊ ጠለባት ደቆም ከይተረፈ ዘየማልኡ እዮም። እዞም ዝስዕቡ ክልተ መበገሲ ኣለዎም። ቀዳማይ፣ ቆልዓ ብዕድሉ ይዓቢ። ካልኣይ ድማ ባዕሉ ፈንጠርጠር ኢሉ ንህይወት ይግጠማ ዝዓይነቱ መንገዲ። እዞም ብኸምዚ ዓይነት ዝተኾስኮሱ ቆልዑ ክልተ መልክዓት የንጸባርቑ። ሓደ፣ ኣብ ስራሕ ንምንባርን ኣብ ዝግበር ቃልሲ ዝተጎብኡ ይኾኑ። ክልተ፣ ብወልፊ እምብዛ ዝተጠቕዑ ግዳያት ሕማም ኣእምሮ ይኾኑ። እዚ ከጋጥም ዝኽእል ብወለዶም ይኹን ማሕበረሰብ ዝግብኦም ናብዮት፣ ክንክን፣ ምኽርን ማዕዳን ብዘይምግባር ከም ዘጋጥም ይሕብር። ብፍላይ ከምዚኦም ዝኣመሰሉ ውሉዳት ምስሊ ወለዶም ምዃኑ ክርስዕ ኣይግብኦን። ኣብ ከምዚ ዝኣመሰለ ስድራ ቤት ዝተረኽቡ ቆልዑ፣ ሓደ፣ ምስ ሰባት ንምንባር ፍጹም ይጽገሙ። ክልተ፣ ብወልፊ ንኽጥቅዑ ዘለዎም ዕድል ዝተዓጻጸፈ እዩ። ሰለስተ፣ ፍቕሪ ወለዲ ስለ ዝጎድሎም ብተግባራቶም ክልለዩ ይምረጹ። ኣርባዕተ፣ ምስ ጎበዙ ብቐሊሉ ናብ ፍቕሪ ናይ ምውዳቕ ጸገም ኣለዎም። እዚ ተደለይቲ ምዃኖም ንኸርእዩ ጥራዩ መበገሲኦም። ሓሙሽተ፣ ዝበዝሐ ወንጀል ዝፍጽሙ ካብ ከምዚ ዝኣመሰለ ስድራ ዝተረኽቡ ፍርያት ሸለልትነታዊ ሜላ ኣተሓሕዛ ምዃኑ ይሕበር። እዛ ተመራማሪት ዝሃበቶ ውጽኢትን መደምደምታን ንነብሲ ወከፍ ወላዲ እንተ ብቐጥታ ወይ እውን ብተዘዋዋሪ ዝምልከቶ እዩ። ነዚ ጥቕልል ብዝበለ ከም ወለዲ ግቡእካ ምፍጻም፣ ንቆልዑ ድማ ግቡኦምን መሰሎምን ምምሃር ምዃኑ ምግንዛብ። እቶም ምልካዊ ኣተሓሕዛ ዝጥቀሙ ወይ ዘዘውትሩ እምብዛ ብዛዕባ ነብሶም ጥራይ ዝጭነቑ ወይ ዝሓስቡ ወለዲ እዮም። ንሳቶም ዘውፅእዎ ሕጊ ይኹን ስርዓት ወለዲ ንዝደልይዎም ክብርታትን ልምድን ያታን ስድራ ውሉዶም እንተተተግቢሩ ካልእ ብወገን ውሉዶም ዝቐርብ ጠለብ ኣይንታዮምን እዩ። ከምዚ ዓይነት ሃጓፍ ስለ ዘለዎም ተመራጺ ኣይኮነን። ናጽነታዊ ሜላ ኣተሓሕዛ ንውሉድ ዝያዳ ዕድል ይህብ፣ ንዝሓተቶ ኩሉ ይምልስ። እቲ ንውሉድ ዝግበር ክንክን ዋላ እኳ ዝምስገን እንተኾነ ኣብ መጻኢ ህይወቱ ከጋጥም ንዝኽእል ብድሆታት ስለ ዘይምክት ጸገሙ ሓያል እዩ። ሸለልትነታዊ ኣተሓሕዛ ንኽልቲኡ ወገናት እምብዛ ጎዳኢ ብምዃኑ ወለዲ ካብ ከምዚ ዝኣመሰለ ሜላ ንኽርሕቁ ይምከሩ። እቲ ሚዛናዊ ንውሉድን ወላድን ብማዕረ ዝእንግድ ብምዃኑ ነቲ ውሉድ እምብዛ ተመራጺ ንቐጻሊ ምዕባለ ቆልዓ እወታዊ ጽልዋ ዘለዎ ብምዃኑ ወለዲ ጥዑይ ሕብረተሰብ ኣብ ምፍጣር ከም ሜላ እንተተኸተልዎ ዝበለጸ ውጽኢት ክርከቦ ከም ዝኽእል ክኢላታት ይእምኑ። እዚ ቀዲሙ ዝተዘርዘረ ነጥቢ ብምሉኡ ንመምሃሪ ኣገዳሲ እዩ። እቲ ቀንድን ወሳንን ግን ኣይኮነን። እቲ ቀንድን ወሳንን ውሉድ ካብ ወለዱ ብተግባር ዝመሃሮ ግብራዊ ትምህርቲ እዩ። ኣቦን ኣደን ንውሉዶም ዘንጸባርቕዎን ዘመሓላልፍዎን ትሕዝቶ ኣብ መጻኢ ህይወት ውሉዶም ብቐጥታን ብተዘዋዋርን ከም ዝርእይዎ ዘይምዝንጋዕ። ህፃናት ብንእስነቶም ንዘርኣኸዮም ቁኑዕ መንገዲ ፍጹም ኣይዝንግዑን። ካብኡ እውን ሸተት ኣይብሉን። ከምታ ኣቦይ ፒሮ ሰሪቐ ምስ መጻኹ ዝኣክል ምኽርን ማዕዳን ሂብካን እንተትነብር ሎሚ ናብ ከምዚ ዝኣመሰለ ወንጀል ኣይምተሰጋገርኩን ክብል ተገልቢጡ ንወላዲኡ ዝኸሰሰ ውሉድ ከየጋጥመና መንገድና ንፍለጥ። ዝኸበርኩም ወለዲ፣ ብፍላይ ኣብዚ ግዜ እዚ ደቅና ብምዕራባውያን ተጸሊምሉ ኣብ ዘለዉ ግዜ ንወለዲ ከቢድ ስራሕ ክሓተና እዩ። ምኽንያቱ እቲ ሎሚ እንገብሮ ወፍሪ ጽባሕ ሰፊሕ ምህርቲ ክንረኽበሉ ስለ ዝኾንና። ብኣንጻሩ እቲ ሎሚ ንጻወቶ ሸለልትነት ከቢድ ዋጋ ከኽፍለና እዩ። ስለዚ ኣብ ኣተኣላልያ ደቅና እንጻወቶ ሜላ ብጥበብ ይኹን እምበር ደቅኹም ሃሪምኩም ተጨንቕዎም ኣለኹም እንታይ ዶስ ምንታይ ዶስ እናበሉ ነቶም ዒሕ ፍንጭሕ ኢልና ዝወለድናዮም ደቅና ካብ ገዛና ክወስድዎም ምዕዛብ ልሙድ እናኾነ ይመጽእ ኣሎ። ከምዛ ዝረበሸካ ከልቢ ዝወስዱልካ ዘለዉ ድማ ወላ እኳ ኣይግድሶም፣ እዚስ ኣይግድን። ስለዚ ክቡራት ወለዲ ኣብቲ ነካይዶ ምዝራእ ምህርቲ ከየፀዓቕናን ከየስሓውናን ዳ ይኹን። በሉ ካብ ከምዚ የድሕነና እናበልና ኣብ ዝመጽእ ብፍልይ ዝበለ ትሕዝቶ ኢና ክንራኸብ። ክቡራት ወለዲ ክላስና ኣብዚ ዛዚምና ኣለና። ኣብ ዝመጽእ ብፍልይ ዝበለ ትሕዝቶ ክሳብ ንራኸብ ኣብ ኮመንት ርእይቶኹም ኣስፍሩልና። ወድሓንኩም።